ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ብኣቆጻጽራ ኤርትራ ሰዓት 9 ኮይኑ፣ ንሎሚ 25 ነሓሰ ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ቀነጥታቱ ይቕጽል። ኮሌጅ ሕክምናን ስነ ፍልጠትን ጥዕናን ኦሮታ 677 ተምሃሮ ኣመሪቑ። ኣብ ድባርባ ኣብ ድሕነት መግቢ ዝዘተየ ርክብ ተኻይዱ። ግጥማት ኩዕሶ እግሪ ሴካፋ ሎሚ ናይ ምድብ ግጥማት ዛዚሙ። እስራኤል ዕላማታት ኢራን ኣብ ሶርያ ደብዲባ። ዓመታዊ ዋዕላ መራሕቲ ኣባል ሃገራት ጉጅለ ሸውዓተ ኣብ ፈረንሳ ይቃናዕ ኣሎ። ደቡብ ኮርያ ኣብ ባሕሪ ጃፓን ወተሃደራዊ ልምምድ ተካይድ ኣላ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ትማሊ ኣብ ዘካየዱ ናይ ምምራቕ ስነ ስርዓት 677 ተምሃሮ ብዝተፈላለየ ማዕርግ ኣመሪቑ። ነቲ ስነ ስርዓት ዝተኸታተለ ጋዜጠኛ ሃብቶም ፍረዝጊ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ኣብ ዘካየዶ ስነ ስርዓት፣ 60 ብማዕረግ ዶክተሬት፣ 13 ብማስተርስ፣ 207 ብቐዳማይ ዲግሪ፣ 397 ድማ ብዲፕሎማ፣ ብጠቕላላ 41 ሚእታዊት ደቂ ኣንስትዮ ዝርከብኦም 677 ተምሃሮ ኣመሪቑ። ተመረቕቲ ዓውድታት ሓፈሻዊ ሕክምናን ሕክምና ስንን፣ ጥዕናዊ ቴክኒካዊ ሞያታት ማለት ስነ ፍልጠት ክሊኒካውን ሕክምናውን ላቦራቶሪ፣ ሕክምና ዓይንን ስንን፣ ፊዚዮተራፒ፣ ራዲዮሎጂ፣ ኣብ ነርሲንግ ድማ መወለዳን፣ ክንክን ጽዑቕ ሕክምና፣ ስርዓተ መደንዘዝን ጥዕና ኣእምሮን፣ ዓውዲ ፋርማሲ ከምኡ እውን ህዝባዊ ጥዕና እዮም ተማሂሮም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ንኣገዳስነት ዓውዲ ሕክምና ኣብ ገስጋስ ሃገር ብምጥቃስ፣ መንግስቲ ኤርትራ ነዚ ብምግንዛብ ኣብ ሃገር ምዕሩይ ዝርግሐ ኣገልግሎት ጥዕና ንኽህሉ ልዑል ኣተኩሮ ሂቡ ከም ዝሰርሕ፣ ምምዕባል ሞያዊ ዓቕሚ ድማ ኣብዚ መዳይ እዚ ቀዳምነት ከም ዝወሃቦ ኣብሪሃ። ሚኒስተር ኣሚና ስዒባ፣ ተመረቕቲ ንዝጽበዮም ሓላፍነት ብዝግባእ ተገንዚቦም ከተግብሩ ትጽቢት ከም ዝግበረሎም ኣገንዚባ። ነቲ መንግስቲ ኤሪትራ ተሊምዎ ዘሎ ደረጃ ጥዕናዊ ምዕባለ ክውን ንምግባር ብሓደ ወገን፣ ነቲ ዓለም ለኻዊ መደብ ብዘላቒ ምዕባለ ዝፍለጥ ንምትግባሩ በቲ ካልእ፣ ብልዑል ወንን ብኽብ ዝበለ ሓላፍነታዊ መንፈስን ክትዋስእሉ፣ ብዓቢኡ ድማ ብልጽግቲ፣ ሰላም ዝሰፈና፣ ሩፍታ ዝዓሰላ ሃገር ክውንቲ ንምግባር እጃምኩም ከተበርክቱ እላቦ። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ፕሮፌሰር የማነ ስዩም ብወገኑ፣ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታን ኮሌጅ ስነ ፍልጠት ጥዕና ኣስመራን ካብ ዝሓለፈ ዓመት ብሓደ ተጸንቢረን ንጥፈታተን ከካይዳ ከም ዝጀመራ ብምጥቃስ፣ እዚ ናይ ሎሚ ዓመት መመረቕታ ድማ ድሕሪ እቲ ምጽንባር ኣብ ትሕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ዝካየድ ዘሎ ናይ ፈለማ ምዃኑ ብምጥቃስ፣ በብወገነን ግና ንመበል ታሽዓይን 11ን ግዜአን የመርቓ ከም ዘለዋ ኣነጺሮም። ፕሮፌሰር የማነ ኣስዒቡ፣ ምስዚ ናይ ሕጂ ኮሌጅ ስነ ፍልጠት ጥዕና 4175 ሞያውያን፣ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ድማ 380 ሞያውያን ጥዕና ከም ዘፍረያ ኣብሪሆም። ወኪል ተመረቕቲ ብግዲኡ፣ ናብዚ ዓወት ዝበቕዑ ሳላ ብመንግስቲ ዝተገብረ ገዚፍ ወፍሪ፣ ብወለዲ ዝተገብረሎም ምሕብሓብን ልዑል ተገዳስነት መምህራንን ከም ዝኾነ ብምግላጽ፣ ብውፉይ ጻዕሪ ኣብ ስራሕ ኣበርክቶኦም ከም ዘዕዝዙ ቃል ኣትዩ። ኤሪና ዝተወከሰቶም ተመረቕቲ ኣብ ዝሃብዎ ርእይቶ፣ ኣብ ዝተፈላለዩ ዓውድታት ትምህርቲ ብሓፈሻ፣ ኣብ ዓውዲ ጥዕና ድማ ብፍላይ ካብ ግዜ ናብ ግዜ እናዓበየ ዝመጽእ ዘሎ ተሳታፍነት ደቂ ኣንስትዮ ንስልጣነ ኣተሓሳስባ ሕብረተሰብና ዘርኢ ምዃኑ፣ ኣብቲ ዕለት ንዝነበረ 41 ሚእታዊት ካብ ተመረቕቲ ንዝሽፍን ብዝሒ ደቂ ኣንስትዮ ብኣብነት ብምጥቃስ ገሊጾም። ተሳታፍነት ናይ ደቂ ኣንስትዮ እንዳወሰኸ እንዲ ድኸይድ ዘሎ፣ ብፍላይ ከዓ መብዛሕትኡ እዋን ኣብቲ በቲ ዝተሓተ እንዲ ጀሚሩ፣ ሕጂ ግን ኣብቲ ዝለዓለ ማለት እዩ። ኣብቲ ሃይ ስኩል ዋላ ኣብቲ ዝለዓለ ትምህርቲ ተሳታፍነተን ጥራይ ደይኮነስ ዋላ እቲ ከም ዓብለልቲ፣ ከም ተሰለምቲ ብልጫ ክኾና ክኢለን። እሱ ከዓ እቲ ሕብረተሰብና ይምዕብል ከም ዘሎ እዩ ዘርእየና ማለት እዩ። ከምዚ ይኮነን ነይሩ ትቕድም፣ እንዳተመሓየሸ ይኸይድ ኣሎ። ገና እውን ብዙሕ ስራሕ ከድልየና እዩ። እዚ ጥራይ እኹል ኣይኮነን። ብሕጂ እውን ክምዕበላት ኢና ንጽበየን ማለት እዩ። ዝተፈላለየ ዞባታት ምምጻእ ወይ ዝተፈላለየ ዞባታት ኣብኡ ምምዳብሲ ሓደ እስኻ ዘይትፈልጦ ዝነበረካ ነገራት እናፈለጥካ ትኸይድ፣ ካልእ ቋንቋታት ናይ ምኽሳብ ኣሎ። እንደገና እቲ ፍልጠት ናትካ ካብ ሕጹር ሕብረተሰብ ትሕልፎሲ ናብ ገፊሕ ሕብረተሰብ፣ ምናልባት ኣብ ጋሽ በርካ ጸኒሕካ ወዲ ኣስመራ ክትከውን ከለኻ ነስመራ ብምልኣ ናብኣ ተመሓላልፍ ኣለኻ፣ ካብቲ ስነይ ናብ ከረን ናብ ባጽዕ እቲ ሓሳባትሲ ናብ ኩሉ ሰብ ይበጽሕ ኣሎ። ሙሉእ ሕብረተሰብሲ ሓደ ሃገር ምዃኑሲ እቲ ወኒ ናቱ ይነግር ኣሎ ማለት እዩ። ኣብቲ ብረታዊ ቃልሲ ደቂ ኣንስትዮ ማዕረ ደቂ ተባዕትዮ ኮይነን ነቲ ናጽነት ኤርትራ ንኸምጽኣ ዝገበርኦ ተወፋይነት ነቲ ሕብረተሰብ ናቱ ኣተሓሳስባ ንኽልውጣ ዓቢ ተራ ነይርወን እዩ ማለት እዩ። ሕጂ እዘን ደቂ ኣንስትዮ እዚአን ድማ ኣብ ዝተፈላለየ መንግስታዊ ትካላት ተቖጺረን ከም ሞዴል ኮይነን ንዓና የገልግላ ብምህላወን፣ እቲ ሕብረተሰብ ድማ እቲ እሰን ዘበርክትኦ ዘለዋ ኣብ ብረታዊ ቃልሲ ጥራይ ዘይኮነሲ ኣብቲ ሲቪላዊ ስራሕ ድማ ይሪኦ ስለ ዘሎ፣ እቲ ጥቕሚ ደቂ ኣንስትዮ ዓብዪ ምዃኑ ተረዲእዎ። And ሕጂ ድማ ንደቂ ኣንስትዮ ደቁ ንዝበለጸ ትምህርቲ ንኽዓብያ፣ ምኽንያቱስ ማስተርስ ጓል ኣንስተይቲ ክትመሃርሲ መርዓ ክሓልፋ ገለ ኢሉ ይሓስብ ነይሩ። ሎሚ ግን ንዝያዳ ትምህርቲ ንኽትቅጽል ከማን የተባብዓካ እዩ ማለት እዩ። ነዚ ዕድል ዝሃበኒ መንግስቲ ኤርትራ ከመስግን እደሊ። ካልኣይ ነቶም ነዚ ኣብዚ ደረጃ እዚ ክበጽሕ ዝሓገዙኒ መምሃራነይ ብጣዕሚ ከመስግን እፈቱ። ወሲኸ ክብሎ እደሊ እንታይ እዩ፣ እቲ ቅድሚ ሕጂ ዝተፈላለየ በዚ ዓውዲ እዚ ብክንክን ምሃብን ብምምህርናን ነዊሕ ዓመታት ሰሪሐ እየ። በዚ ደረጃ እዚ ዘለኹዎ መዓልቲ ካልኣይ ዲግሪ ምምራቐይ ድማ ነቲ ዝነበረኒ ሕምባበ ክውስኸለይ ምዃኑ እገልጽ፣ ንህዝበይ ድማ ብዘይተጉላባነት ከገልግል ምዃነይ ቃል ኣቱ። ተመረቕቲ ኣብ መወዳእታ ቀሲሞሞ ብዘለዉ ትምህርቲ ብሞያዊ ሓላፍነት ከገልግሉ ቃለ ማሕላ ፈጺሞም። ትግባረን ምክትታልን ድሕነት መግቢ ንምርግጋጽ ኣብ ዘገልግሉ ሕግታትን መምርሒታትን ዝዘተየ ብኣገልግሎት ዞባዊ ቁጽጽር ዝተወደበ ርክብ ብ23 ነሓሰ ኣብ ድባርባ ተኻይዱ። ኣብቲ ካብ ሓሙሽተ ንኡስ ዞባታት ደቡብ ዝተወከሉ ክኢላታት ሕርሻ ከምኡውን ወከልቲ ሚኒስትሪ ጥዕና፣ ኣሃዱታት ሕግን ስርዓትን ኣብ ንኡስ ዞባታት፣ ኣብነታውያን ሓረስቶት፣ ኣባላት ማሕበር ኣፍረይቲ ጸባ፣ ስጋ፣ እንቋቑሖን ካልኦትን ዝተሳተፍዎ ርክብ ብዛዕባ ኣተሓሕዛን ኣተዓቓቕባን መግቢ፣ ኣጠቓቕማ ኬሚካላትን ጸረ ባልዕ መድሃኒትን ብመንጽር ድሕነት ሰፊሕ መብርሂ ብክኢላታት ተዋሂቡ። ሓላፊ ቤት ጽሕፈት ዞባዊ ኣገልግሎት ቁጽጽር ዞባ ደቡብ መንእሰይ ተስፋስላሰ ተስፋሚካኤል ኣብ ዝሃቦ መብርሂ፣ እቲ ዕላማ ኣፍልጦን ንቕሓትን ሓረስቶትን ኣብ ምፍራይ መግቢ ስጋን ጸባን ዝነጥፉን ክብ ብምባል ውሕስነት ጥዕና ንምርግጋጽ ምዃኑ ብምሕባር፣ ሓላፍነታዊ ኣካይዳ ክኽተሉ ተላብዩ። ምብካል መግቢ ንዝተፈላለዩ ሓደገኛታት ሕማማት ከም መንሽሮ ከም ዘቃልዕ ዝገለጹ ክኢላታት ናይቲ ዓውዲ፣ ኣብዚ ግዜ እዚ ኣብ ዓለም ዓመታዊ ልዕሊ 2.2 ሚልዮን ሰባት ከም ዝሞቱ፣ ዝበዝሑ ካብኣቶም ድማ ኣብ ምዕባል ካብ ዝርከባ ሃገራት ምዃኖም ብኣብነት ኣሰንዮም ኣብሪሆም። ተሳተፍቲ ኣብ ዝሃብዎ ርእይቶ፣ ብዘይሕጋዊ ኣገባብ ካብ ጎረባብቲ ሃገራት ዝኣቱ ዝተፈላለየ መድሃኒታትን ዕሹግ መግብን መስተን ኣብ ዕዳጋታት ከይተረፈ ይሽየጡ ስለ ዘለዉ፣ ምቁጽጻር ክግበረሎም፣ ተሓሪዶም ንህዝቢ ዝሽየጡ እንስሳታት ድማ ግቡእ ጥዕናዊ መርመራ ክግበረሎም ተላብዮም። ኣብ ዝተፈላለያ ሃገራት ዝነብሩ ኤርትራውያን ንስድራ ስዉኣት ዝውዕል 5,600 ዩሮን 3,300 ዶላርን ደገፍ ገይሮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ኣብ ጀርመን ማሕበረኮም ኤርትራውያን ኣብ ከተማ ማንሃይምን ከባቢኣን ሰለስተ ስድራ ስዉኣት ንምንባይ 2,000 ዩሮ፣ ኤርትራውያን ነበርቲ ካስልን ከባቢኣን 1,400 ዩሮ፣ ማሕበረኮም ኤርትራውያን ጽንዓት ከተማ ፎርስሃይምን ከባቢኣን 1,000 ዩሮ ንመሰሰኒ ማዕከን ሕድሪ ሰማእታት፣ ከምኡውን ኣብ ስዊዘርላንድ ዝነብር ዜጋ ክልተ ስድራ ቤት ስዉኣት ንምንባይ 1,200 ዩሮ ኣበርኪቶም። ብዘይካዚ ማሕበረኮም ኤርትራውያን ነበርቲ በይሩት ሊባኖስ ንመሰሰኒ ማዕከን ሕድሪ ሰማእታት 3,300 ዶላር ኣወፍዮም። ብ16 ነሓሰ ዝተኸፍተ ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ ሎሚ ን10ይ መዓልቱ ኣብ ዝቐጸለሉ ክልተ ግጥማት ብምእንጋድ ናይ ምድብ ጸወታታት ዛዚሙ። ኣብዚ ናይ መወዳእታ ክልተ ናይ ምድብ ግጥማት ሃገራውያን ጋንታታት ኢትዮጵያን ታንዛንያን ከምኡውን ሃገራውያን ጋንታታት ሩዋንዳን ኡጋንዳን እየን ተራኺበን። ኣብቲ ቀዳማይ ጸወታ ዝተጋጠማ ሃገራውያን ጋንታታት ኢትዮጵያን ታንዛንያን ኣቐዲመን ምግላፈን ዘረጋገጻ ክኾና እንከለዋ፣ ነቲ ጸወታ ሃገራዊት ጋንታ ታንዛንያ 3 ብ1 ተዓዊታትሉ። ናብ ግጥማት ፍርቂ ፍጻመ ምሕላፈን ኣረጋጊጸን ካብ ዝነበራ ሃገራውያን ጋንታታት ሩዋንዳን ኡጋንዳን ድማ ኡጋንዳ 3-0 ተዓዊታ። ብሓፈሻ ሃገራውያን ጋንታታት ብሩንዲ፣ ኬንያ፣ ኡጋንዳን ሩዋንዳን ናብ ግጥማት ፍርቂ ፍጻመ ሓሊፈን ኣለዋ። ግጥማት ሴካፋ ትሕቲ 15 ዓመት ጽባሕ ሶኒን ሰሉስን ድሕሪ ምዕራፍ ረቡዕ ብናይ ፍርቂ ፍጻመ ግጥማት ክቕጽል እዩ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዞባታት ምዕራብን ማእከላይን ኣፍሪቃ ተኸሲቱ ብዘሎ ዕጥቃዊ ግጭትን ሽበራዊ መጥቃዕትታትን ዝፈጠሮ ጸጥታዊ ዘይምርግጋእ፣ ልዕሊ 9000 ኣብያተ ትምህርቲ ኣገልግሎት ካብ ምሃብ ተኾሊፈን ከም ዘለዋ ጸብጻባት ሕቡራት ሃገራት ገሊጾም። ብሰንኪ እቲ ጸጥታዊ ተርእዮ ኣስታት 2 ሚልዮን ቆልዑ ካብ ትምህርቲ ክበኹሩ ከም እተገደዱ ድማ እቶም ጸብጻባት ብተወሳኺ የረድኡ። እቲ ቁጽሪ ኣብ ዝሓለፈ 2 ዓመታት ብዕጽፊ ከም ዝወሰኸ ማዕከን ህጻናት ውድብ ሕቡራት ሃገራት ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ጸጥታዊ ወጥሪ ኣብ ሓጺር እዋን ዝሃድእ ከም ዘይመስል ዝገልጹ ናይ ቀረባ ተዓዘብቲ፣ እቲ ቁጽሪ መሊሱ ክብርኽ ከም ዝኽእል ይእምቱ። ናይጄርያ፣ ማሊ፣ ኒጀር፣ ጫድ፣ ቡርኪና ፋሶን ዴሞክራሲያዊት ሪፐብሊክ ኮንጎን እቲ ተርእዮ ብብዝሒ ዝተኸስተለን ሃገራት ምዃነን ተገሊጹ። ቆልዓ ሰበይቲ ቀንዲ ግዳያት ናይቲ ኣብ ዞባ ምዕራብ ኣፍሪቃ ተፈጢሩ ዘሎ ጸጥታዊ ዘይምርግጋእ ምዃኖም ክግለጽ ጸኒሑ እዩ። እስራኤል ብ24 ነሓሰ ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዕላማታት ኢራን ከም ዝደብደበት ኣፍሊጣ። ሚኒስትሪ ምክልኻል እስራኤል ብ25 ነሓሰ ኣብ ዘውፅኦ መግለጺ፣ እቲ መጥቃዕቲ ኢራንን ብኣኣ ዝምወሉ ዕጡቓት ሓይልታትን ኣብ ልዕሊ ሃገሩ ናይ ሰብ ኣልቦ ነፈርቲ መጥቃዕቲ ንምክያድ ንዘውፅዎ ውጥን ንምፍሻል ዝዓለመ ምንባሩ ብምግላጽ፣ ኣንጻር እስራኤል ዘቕንዐ ወተሃደራዊ ትልሚ ይኹን መጥቃዕቲ ኢራን ንምብርዓን ዝእግሞ ከም ዘየለ ኣነጺሮም። ቀዳማይ ሚኒስተር እስራኤል ቤንያሚን ነታንያሁ ብወገኑ ኣብ ዝሃቦ መግለጺ፣ ሰራዊት ሃገሩ ብዘካየዶ መጥቃዕቲ ክካየድ ተወጢኑ ንዝነበረ መጥቃዕቲ ኢራን ከም ዘፍሸለ ሓቢሩ። ሰብ መዚ ኢራን ብወገኖም ኣብ ልዕሊ ኣብ ሶርያ ዝርከብ ወተሃደራዊ ዕላማታት ሃገሮም መጥቃዕቲ ከም እተኻየደ እኳ እንተተኣመኑ፣ መጠን ዝወረ ጉድኣት ግን ትሑት ምዃኑ እዮም ዝሕብሩ ዘለዉ። እስራኤል ወተሃደራዊ ህልውና ኢራን ኣብ ጎረቤታ ሶርያ ንጸጥታኣ ኣስጋኢ ምዃኑ ብምግላጽ፣ ኣብ ልዕሊ ወተሃደራዊ ዕላማታት ኢራን ኣብ ሶርያን ምስኣ ዝደናገጹ ዕጡቓት ሓይልታትን ደብዳብ ነፈርቲ ኲናት ከተካይድ ምጽንሓ ይፍለጥ። እዚ ከምዚ ኢሉ እንከሎ፣ ናይ እስራኤል ምዃነን ዝተገልጻ ክልተ ሰብ ኣልቦ ነፈርቲ ብ25 ነሓሰ ኣብቲ ብሕዝቡላህ ዝመሓደር ደቡባዊ ክፋል ቤይሩት ሊባኖስ ከም ዝወደቓ ማዕከናት ዜና የቃልሓ ኣለዋ። እዚ ተርእዮ እዚ ኣብዚ ዞባ ንዝምዕብል ዘሎ ሓደገኛ ኩነታት ዝእምት ምዃኑ ወተሃደራውያን ክኢላታት ይገልጹ ኣለዉ። መራሕቲ ናይተን ብጉጅለ ሸውዓተ ዝፍለጣ ብቁጠባ ዝበልጸጋ ሃገራት ሎሚ 25 ነሓሰ ኣብ ከተማ ቢያሪትዝ ፈረንሳ ዋዕልኦም ጀሚሮም። መራሕቲ ኣሜሪካ፣ ብሪጣንያ፣ ፈረንሳ፣ ጀርመን፣ ጃፓን፣ ካናዳን ኢጣልያን ኣብ ርክቦም ጉዳይ ንግዳዊ ዘይምቅዳው ኣሜሪካን ቻይናን፣ ምትፍናን ኒውክሌሳዊ መደባት ኢራንን ኣፈታትሕኡን፣ ኒውክሌሳዊ ጥሙሕ ሰሜን ኮርያን ነቲ ዞባ ካብ ኒውክሌሳዊ ህላወ ነጻ ንምግባር ዝካየድ ዘሎ ዲፕሎማስያዊ ጻዕርን፣ ከምኡውን ዘይምቅዳው ሩስያን ሃገራት ምዕራብን ኣተኲሮም ከም ዝዘተዩ ተቓሊሖም። ብዘይካዚ ብሪጣንያ ስምምዕ ብምኽታም ካብ ኣባልነት ኤውሮጳዊ ሕብረት ክትወጽእ ኣብ ዘኽእል ነጥብታት መራሕቲ ኣባል ሃገራት ጉጅለ ሸውዓተ ዝኾና ኤውሮጳውያን ሃገራት ከም እተረዳድኣሉ ይግለጽ ኣሎ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ኣብ ዝሃቦ ጋዜጣዊ መግለጺ፣ ሃገሩ ብዘይ ስምምዕ ከይትወጽእ ዝነበረ ስግኣት ተላዒሉ ከም ዘሎ ኣፍሊጡ። ብኻልእ ወገን፣ መራሕቲ ኣባል ሃገራት ኣብ ጫካታት ኣማዞን ተኸሲቱ ዘሎ ባርዕ መሮር ንምጥፋእ ደገፍ ክግበር ተረዳዲኦም ኣለዉ። ዋዕላ መራሕቲ ኣባል ሃገራት ጉጅለ ሸውዓተ ጽባሕ 26 ነሓሰ እውን ቀጺሉ ክውዕል እዩ። ብጉዳይ ምምዕባል ሚሳይልን ምጥሓስ ቅድሚ 30 ዓመታት ዝተኸተመ ውዕልን ምስ ኣሜሪካ ተፈሓፊሓ ዘላ ሩስያ ትማሊ 24 ነሓሰ ፈተነ ባሊስቲክ ሚሳይል ኣካይዳ። እዚ ኣብ ኣርክቲካዊ ውቅያኖስ ካብ ሳብማሪን ዝተፈተነ ክልተ ሚሳይላት ኣካል ወተሃደራዊ ልምምድ ምዃኑ እዩ ሚኒስትሪ ምክልኻል ሩስያ ዝገልጽ። እንተኾነ ግን እቲ ስጉምቲ መልሰ ግብሪ ናይቲ ኣሜሪካ ብ19 ነሓሰ ዘካየደቶ ናይ ማእከላይ ርሕቀት ፈተነ ሚሳይል ክኸውን ከም ዝኽእል ተንተንቲ ይእምቱ። ፕሬዚደንት ፑቲን ሩስያ መልሰ ግብሪ ናይቲ ናይ ኣሜሪካ ፈተነ ከተካይድ ብ23 ነሓሰ ትእዛዝ ምሃቡ ኣይርስዕን። ኣሜሪካን ሩስያን ኣብ 1987 ዝኣተውኦ ንምፍራይ ናይ ማእከላይ ርሕቀት ሚሳይል ዝገትእ ስምምዕ ድሕሪ ምፍራሰን፣ ኣብ ምምዕባል እቲ ኣጽዋር ክጽመዳ ከም ዝኽእላ ክግለጽ ጸኒሑ እዩ። ክልቲኤን ሃገራት ዘካየድኦ ውድድር ምምዕባል ዘመናዊ ኣጽዋር ኣህጉራዊ ጸጥታዊ ስግኣት ከም ዝፈጥር ክኢላታት ይእምቱ። ደቡብ ኮርያ ብከባቢተን ምስ ጃፓን ዘሰሓሕብኣ ደሴታት ንኽልተ መዓልታት ዝጸንሕ ወተሃደራዊ ልምምድ ብ25 ነሓሰ ብምጅማራ ካብ ጃፓን ተሪር ተቓውሞ ገጢምዋ። ኣብዚ ኣብ ባሕሪ ጃፓን ዝካየድ ዘሎ ሰፊሕ ልምምድ ሓይልታት ኣየር፣ ባሕርን ምድርን ይሳተፉ ከም ዘለዉ ተቓሊሑ። ደቡብ ኮርያ ነዚ ስጉምቲ እዚ ትወስድ ዘላ ሒደት መዓልታት ድሕሪ'ቲ ምስ ጃፓን ንዝጸንሓ ናይ ምልውዋጥ ወተሃደራውን ጸጥታውን ሓበሬታ ስምምዕ ከም ዘይተሐድሶ ምግላጻ ብምዃኑ፣ ነቲ ኩነታት ዘጋድድ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይእምቱ። ሚኒስትሪ ጉዳያት ወጻኢ ጃፓን ብ25 ነሓሰ ኣብ ዘውጽኦ መግለጺ፣ እቲ ልምምድ ፍጹም ተቐባልነት ዘይብሉን ንልኡላውነት ሃገሩ ዝጥሕስን ምዃኑ ብምጥቃስ፣ ሃገሩ ከቋረጽ ብወግዒ ሓቲታ ከም ዘላ ኣፍሊጡ። እንተኾነ ግን፣ መንግስቲ ደቡብ ኮርያ ኣብ ዘውጽኦ መግለጺ፣ እቲ ወተሃደራዊ ልምምድ ኣካል ናይቲ ሃገሩ ዓመታዊ ኣብቲ ከባቢ ከተካይዶ ዝጸንሐት ተመሳሳሊ ልምምዳት ከም ዝኾነን ንዝኾነት ሃገር ዕላማ ከም ዘይገብርን እዩ ገሊጹ ዘሎ። ሩስያ ዘማዕበለቶ ብደረጃ ዓለም ናይ ፈለማ ዝኾነ ኣብ ባሕሪ ዘንሳፍፍ መደበር ኒውክለሳዊ ጸዓት ኣገልግሎት ንምጅማር ኣብዚ ሳልስቲ እዚ ከም እተንቀሳቐሰ ተገሊጹ። እቲ ኒውክለሳዊ መደበር ሕጽረት ጸዓት ከም ዘለዎ ኣብ ዝግለጽ ርሑቕ ምብራቕ ሩስያ ቀረብ ጸዓት ኤሌክትሪሲቲ ንምምላእ ናብቲ ከባቢ ከም እተጓዕዘ ሰብ መዚ እታ ሃገር ሓቢሮም። እቲ መደበር ናብቲ ከባቢ ንምብጻሕ 5,000 ኪሎ ሜተር ብባሕሪ ኣርክቲክ ከም እተጓዕዘ ዝገለጹ እቶም ሰብ መዚ፣ ኣብ ኣከባቢ ዘውርዶ ኣሉታዊ ሳዕቤናት ከም ዘየለ ኣረዲኦም። ሩስያ ብሰንኪ ጸገማት ትሕተ ቅርጺ ከምኡውን ራሕቂ ቦታ ብሕጽረት ኤሌክትሪሲቲ ተጸጊሞም ንዝጸንሑ ዜጋታታ ጸዓት ንምዕዳል እያ ነቲ ኒውክሌሳዊ መደበር ኣማዕቢላቶ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ለይቲ።